እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብዚ እዋን ኣብ ኣውሮጳ ከቢድ መጠን ሙቐት ይምዝገብ ኣሎ። ሃገራት ፈረንሳ፣ ስጳኛ፣ ፖርቱጋል፣ ኢጣልያ፣ ግሪኽ፣ ዓባይ ብሪጣንያን ጀርመንን እተን ብዝያዳ በዚ ናይ ሎሚ ቅነ ብርቱዕ ሙቐት ዘለዎ ኩነታት ኣየር ተጠቒዐን ዘለዋ ሃገራት እየን። ኣብ ፖርቱጋል ኣብ ሞራ ዝተባህለ ከባቢ 46.6 ዲግሪ ሴንቲግሬድ ዝዓቐኑ ሙቐት ተመዝጊቡ። ኣብ ጀርመን ሎምን ጽባሕን ኣብ ገለ ከባቢታት ካብ 36 ክሳብ 40 ዲግሪ ክበጽሕ ትጽቢት ይግበረሉ። ፈረንሳ በዚ ሙቐት ምኽንያት ንነበርታ ዝለዓለ ቀይሕ ዝሕብሩ ናይ መጠንቀቕታ ምልክት ሂባ ኣላ። ኣብታ ሃገር ገለ ቤት ትምህርትታት ክዕጸዉ እንከለዉ፣ ላዕለዋይ ጫፍ ናይታ ምልክት መለለዪ ፈረንሳ ኮይና እትግለጽ ሓወልቲ ብሰንኪ ሙቐት ተዓጽዩ ኣሎ። ውድብ ጥዕና ዓለም ኣብዘን ዝቕጽላ ናይ ሙቐት መዓልታት ኣብ ኣውሮጳ ከባቢ 4500 ሰባት ክሞቱ ከም ዝኽእሉ ገሚቱ ኣሎ። ኣብ ከም በዓል ስጳኛ ዝበላ ሃገራት ኣብ ጎደናታት ናይ ማይ መዐደሊ ነቑጣታትን ቀዳማይ ረድኤት ዝወሃበሉ ዳሳትን ተተኺሎም ንህዝቢ ኣገልግሎት ይህቡ ኣለዉ። ኣብ ቱርኪ ብሰንኪ ሙቐት ባርዕ ጫካ ተላዒሉ። እቲ ባርዕ ጫካ ኣብ ከባቢ ከተማ ኢዝሚር ዝተወልዐ ኮይኑ፣ 50,000 ህዝቢ ካብ 41 ከባቢታት ተፈናቒሎም ኣለዉ። ኣብ ፈረንሳ እውን እንተኾነ ትማሊ ኣስታት 400 ሄክታር ብሓዊ ነዲዱ። ኣብ ግሪኽ፣ ስጳኛን ፖርቱጋልን ከኣ ብዘሎ ብርቱዕ ሙቐት፣ ደረቕ ኩነታት ኣየርን ንፋስን ባርዕ ከይለዓል ተፈሪሑ ኣሎ። በዚ ሙቐት ዝተላዕለ ሩስያ ከይተረፈት ብባርዕ ተተንኪፋ። ብዘይካዚ ኣብ ስኮትላንድ እውን ባርዕ ከም ዝተወልዐ ጸብጻባት ይሕብሩ። ከም ጀርመን ዝበላ ሃገራት ንዜጋታተን ብፍላይ ነቶም ዝሸምገሉ ህጻናትን ጥዕናዊ ጸገማት ዘለዎምን እኹል ፈሳሲ ክሰትዩ፣ ካብ ቀጥታዊ ናይ ጸሓይ ብርሃን ክእለዩ ይመኽራ። ሓያሎ ሃገራት ህጹጽ ሕክምናዊ ኣገልግሎት ኣብ ተዳሎ ብምጽናሕ፣ ሰባት ብዝተኻእለ መጠን ኣብ ውሽጢ ክጸንሑ ኣጠንቂቐን ኣለዋ። ብሰንኪ እዚ ኣብ ገለ ክፋል ኣውሮጳ ንልዕሊ ሰሙን ተኸሲቱ ዘሎ ሙቐት፣ ኣብ መላእ ፈረንሳ ኣስታት 1350 ኣብያተ ትምህርቲ ተዓጽየን ኣለዋ። ኣብ መፋርቕ ናይዚ ሰሙን እዚ ኸኣ ኣብ ዝለዓለ ጥርዙ ክበጽሕ ትጽቢት ይግበር። ፈረንሳ ዝሃበቶ ደረጃ ቀይሕ መጠንቀቕታ ሎሚ ሰሉስ ሰዓት 12 ማለት ካብ ፋዱስ ጀሚሩ ተግባራዊ ኮይኑ ኣሎ። እዚ ከምዚ ኢሉ እንከሎ፣ ንሮማ፣ ሚላኖን ቬነስን ሓዊሱ 21 ከተማታት ኢጣልያ ከምኡ እውን ሳርዲንያ ኣብ ዝለዓለ መጠንቀቕታ ይርከባ። ሎሚ ኣብ ዓባይ ብሪጣንያ ዝለዓለ ሙቐት ኣብ ከተማ ለንደን ኣብ ዝርከብ መዕርፎ ነፈርቲ ሄትሮ 33.1 ዲግሪ ሴንቲግሬድ ደረጃ ዘለዎ ሙቐት ከም ዝተመዝገበ ተገሊጹ። ኣብ ፖርቱጋል እውን ብተመሳሳሊ ንርእሰ ከተማ ሊዝበን ሓዊሱ ሸውዓተ ዞባታት ኣብ ዝለዓለ ደረጃ ተጠንቀቕ ይርከባ። ኣብ ቱርኪ ሓካይም ንልዕሊ 50,000 ሰባት ሓገዝ ሂቦም። ሰራሕተኛታት መጥፋእቲ ሓዊ ድማ ኣብ ዝሓለፈ መዓልታት ኣማኢት ዝተናኸሰ ባርዕ ጫካታት ኣብ ምጥፋእ ይርከቡ። እቲ ባርዕ ብ120 ኪሎ ሜትር ኣብ ሰዓት ዝፍጥነቱ ንፋስ ዝተጓሃሃረ ኮይኑ፣ ብውሕዱ 20 ኣባይቲ ኣዕንዩ ኣሎ። ኣብ ክሮኤሽያ እውን ባርዕ ጫካ ተላዒሉ፣ ኣብ ገማግም ባሕሪ ንዝርከቡ ቦታታት ዝለዓለ መጠንቀቕታ ከም ዝንበሮ ገይሩ ኣሎ። ኣብ ጎረቤት ሃገር ሞንቴኔግሮ እውን ልዑል መጠንቀቕታ ሙቐት ተዋሂቡ ይርከብ። ኣብ ዓለም ብርቱዕ ሙቐት ዘበግሶ ጠንቂ ክሳብ ፍርቂ ሚልዮን ሰባት ግዳያት ሞት ከም ዝኾኑ ይንገር። ከተማ ባርሴሎና መዐቀኒ ሙቐት ኣብ 1914 ዓመተ ምህረት ካብ ዝተኣታቶ ንደሓር ወርሒ ሰነ 2025 ዝለዓለ ሙቐት ዝተዓቀነላ ወርሒ ኮይና ክብረ ወሰን ከም ዝሓዘት ትገልጽ። ኣብ ሰሜናዊ ክፋል ኢጣልያ ኣብ እዋን ሙቐት ሃንደበት ብርቱዕ ዝናብ ብምዝናቡ ብውሕዱ ሓደ ሰብ ክመውት እንከሎ፣ እቲ ከባቢ ብሰንኪ ውሕጅ ከቢድ ዕንወት ወሪድዎ ኣሎ። ኣብ ስጳኛ ኣብ ናይ ጎደና ጽሬት ትሰርሕ ዝነበረት ሓንቲ ሰበይቲ እውን ብሰንኪ ሙቐት ህይወታ ከም ዝሓለፈ ይግለጽ ኣሎ። ሓያሎ ሰራሕተኛታት ብፍላይ ከኣ ኣብ ግዳም ኮይኖም ዝዓዩ ተራ ሰራሕተኛታት በዚ ሙቐት ቀንዲ ተጠቃዕቲ ኮይኖም ኣለዉ። ኣብዚ ናይ ሎሚ ቅነ ሙቐት ብዘይ እኹል ዝስተ ፈሳስን ካብ ጸሓይ ምርሓቕን ንህይወት ዝፈታተን ሓደጋ ክበጽሓካ ይኽእል እዩ። ኣብ ጀርመን እቲ መጠንቀቕታ ክሳብ ጽባሕ ምሸት እዩ ዘሎ። ካብ ሓሙስ ንድሓር እቲ መጠን ሙቐት ክጎድል ከም ዝኽእል ክኢላታት ሜትሮሎጂ ገሚቶም ኣለዉ። ኣውሮጳ ብዙሓት ካብ ነበርታ ብዕድመ ዝደፍኡ ሽማግለታት ስለ ዝኾኑ ነቲ ኩነታት ኣጋዲድዎ ኣሎ። ክቡራት ተኸታተልትና፣ ድሕሪ ቁሩብ ሰዓታት ብኻልእ ኣርእስቲ ክሳብ ንምለሰኩም ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።